በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንባብ ገድላት ቅዱሳን አቦታት ገድለ አብነ አቢብ ምስ ዲያብሎስ ካብ ዝገበረው ቃለ መጥያ እዞም ቅዱስ አቦ በበህቱና ካብ አብነ አንጦኒ ሳልሳይ ዝኾኑ ቅዱሳን ቦታታት ክበጽሑን ኢየሩሳሌም ኣብ ዝኸድሉ ዝነበሩ እዋን አምላኽ ንሰይጣን ኪድ ንገሮ ኢሉ ብዝኣዘዞ መሰረት ሰይጣን ድማ ሓንቲ ኸሓበ ከመይ ደቂ ሰባት ከም ዘስሕቶም ሓደ በሓደ ንኣብነ አቢብ ገለጸሎም። ሰይጣን ንኣባቡላ ወይ ድማ ንኣብነ አቢብ ድላይ ካሕተተኒ ፈትየ ዘይኮንኩስ እግዚአብሔር ኩሉ ትግብረኻ ንዓለም ከመይ ጌርካ ከም ተስሕታ ንፍቕሬ አቢብ ንገሮ ተባሂለ ስለዝተኣዘዝኩ ከይሓባእኹ ክነግረካ ንኹ ተኣሲረ መጺ ኣለኹ ዝደለኻዮ ሕተተኒ ምስ በሎም ኣብነ አቢብ ድማ ከም ዝኽብሉ ሕቶም ጀመሩ። ሕቶ ንሰብ ብዘይ ፈቃድ እግዚአብሔር ከመይ ጌርኩም ይሁም ተስሕቶ ዘለኹም? መልሲ ንሕና ብፈቃድ እግዚአብሔር እንተተመላልሱ ክነስሕቶ ይትረፍስ ጥቆ መቕራቡን ንፈርሕ ኢና። ንሕና ነስሕቶም ግና ካብ መገዲ እግዚአብሔር ክእሎ ከሎ ኢና። ኣብዚ ግዜ እዚ ግን ምቹ ናይ መእተው ዕድል ንረክብ እሞ ከም ቃሕ ዝበለና ነገበርና ንሕልኖ ንቆጻጸሮ። ንኣብነት ህፃን እንተኾይኑ ኣዲኡ ስም እግዚአብሔር ዘይትጽውዕ እንተኾይና ኣብኡ ሓዲርና ሕማቕ ጠባይ ከም ዝህልዎ ንገብሮ። ንኣብነት ቀብጠርጠር ባህሊ ስዲ ተጻራፍ ንገብሮ። ሕቶ ከመይልኩም ኢኹም ንመንእሰያት ተስሕትዎም? መልሲ ብፍትወት ዓለም ብትዕቢት ብትምክሕቲ ብፍቕሪ መብልዕን መስተን ስጋዊ ፍቕሪ ፍቕሪ ደቂ ኣንስትዮ ንኣዋልድ ድማ ፍቕሪ ደቂ ተባዕትዮ ከም ዝሓድረን ፍቕሪ ክዳን ፍቕሪ ድቃስ በረኸት ናይ እግዚአብሔር ምእንቲ ከይካፈሉ ናብ ቤተ ክርስቲያን ምኻድ ነጽለኦም። ልቢ መንእሰይ ብቁጣዕ ከም ዝቃጸል ንገብር። ፍቕሪ ገንዘብ ንሕድረሎም በሐሶት ከም ዝምሕሉን በሐሶት ከም ዝምስክሩን ንገብሮም። ኣብ ልቦም ቅኔ ንእትወሎም ከም ዝገይሮም ስለ ዝነብሩ ድማ እቶም መላእኽቲ ካብኣቶም ይርሕቑ። ሕቶ ንስኻ እሞ መዓስ ትእመን ኮንካ ንሓሶት ኣባዶ ይኮንካን ከመይ ጌርኻ ኣምነካ ይኽእል? መልሲ ፈትየ ዘይኮንኩስ እንሆ ኣብ ልዕለይ ጠጠው ኢሉ ናይ እግዚአብሔር መልአኽ ሴፍ መሊሑ ገለ ነገር ከይሕሱ ይሕልወና ኣሎ። የግዳስ ኩሉ ዘለካ ገለ ከይጉደልካ ሕተተኒ እምበር ፈቃደይ ነይሩ እንተዝኾንስ ቅድሚ ኩሉ ንዓኻ መስሓትኩኻ ዳ እምበር ገለ እኳ ካብዚ ምስጢር ሓሶት ኣይመካፈልኩኻን። ምክንያቱ ነዚ ሜላ መስሓቲና ተረዲዮም ብዙሓት ሰባት ካብ ፈቓድና ምፍጻም ሃዲሞም ፈጸምቲ ፈቃድ እግዚአብሔር ከም ዝኾኑ ስለ ዝፈልጥ እየ። ሕቶ ኣብ ገዳመ ቆሮንጦስ ዳ ንኣምላኽና ክትፍትንዎ ክንደይ ደፈርኩም? መልሲ ኣምላኽ ምዃኑ ይፈለጥናን ሓደ ካብ ነቢያት ይመሲልና። ሕቶ ንሰማያት ደይብኩም ናይ መላእኽቲ ምስጋና ትሰምዑ ዶ? መልሲ ካብ ማዕረግና ምስ ወደቕና ፈጺምና ናብ ሰማያት ኣይንምለስን ኢና። ክሳብ ኣየር ግን ንበጽሕ ኢና። ሃለቃና ሳጥናኤል እንተዘይኮይኑ ንሳውን ሓንቲ ግዜ ንጻድቕ ኢዮብ ክፍትኖ ከሎ እዩ። ሕቶ ንደቂ ኣዳም ምስ ኣስሓትኩም እንታይ ረብሓ ኣለኩም? መልሲ ሓቢሮም ምሳና ኮይኖም ኣብቲ ባሕሪ ጸልማት ኣብቲ ባሕሪ ሓውን ይሓዝኑን ይነዱን ንዘለኣለም ድማ ኣብኡ ይኸውን ፍርዶም። ሕቶ ኣብ ኣረጋውያን ከ እቲ እትፍትንዎ ፈተናታት ከመይ ዝበለ እዩ? መልሲ ካብ ኣጓብዝ መንእሰያት ብዝበለጸ ኣብ ሽማግለታት ወይ ኣቦታት ሰብ ሓዳር ብትህኪት ብሸለልትነት ኣብ ልቦም እናሕሰብና ጸሎት ከይገብሩ ትህኪት ጾም ከይጾሙ አንጊሆም ከም ዝበልዑ ቁርባን ወይ ስጉኡን ደሙን ንኸይቅበሉ የብቃዕና ነብሎም። ብጠቕላላ ካብ ኩሉ ሰናይ ነገር ከም ዘቋርጹ ንገብሮም። ተራገምቲ ንኽኾኑ ኣነ እኮ ወዲ ገለ እየ እናበሉ ብትምክሕቲ ትዕቢት ከም ዝሕዞም ንገብሮም። ናይ ሰብ በደል ወይ ጌጋ ነርእዮም ንሳቶም ግና በደል ከም ዘይብሎም ሓቀኛታት ኢና ከም ዝብሉ ንገብሮም። ሕቶ ብኽንደይ ዓይነት ተመሲልኩም ንወዲ ኣዳም ተስሕትዎ? መልሲ ንሕና ብዘይ ንመስሎ ነገር የልቦን። ዕላማና ካብታ ብርህቲ ሃገር መንግሥተ ሰማያት ንሕና እንፈልጣ ሓንሳን እናሓዋሩን ዝሰኣነያ ንወዲ ኣዳም ስለ ዝተዋህበት ንሱ ንኸይኣትዋ ድሌትናን ሃረርታናን ስለ ዝኾነ ብዝተፈላለየ መልክዕ እናኣደናገርና ስራሕና ንቕጸል። ምክንያቱ ባህርያት ወዲ ሰበብ ብዓይነቱ ስለ ዝኾነ ንሕናውን መልክዕና እናለዋወጥና ንማርኾ። ንኣብነት መላእኽቲ ተመሲልና፣ ጻድቃን ተመሲልና፣ ባሕታውያን ተመሲልና፣ ቁኑዓት ሰባት ተመሲልና፣ ብደቂ ኣንስትዮ ጽቡቕ ዝመልክዕን መሳርሒና ጌርና፣ ፈታዊ ተመሲልና፣ ለባማት ኣረጋውያን ተመሲልና፣ ብነገስታት ብወተሃደራት ተመሲልና ነስሕቶም። ከምኡውን ብኹሎም ኣራዊት ብኣንበሳ ብነብሪ ብዝብኢ ብውኻርያ ብተመን ብዕንቅርቤት ብኸልቢ ብዕዋፍ ከምኡውን ብኻልኦት እንስሳታት ተመሲልና ንዓለም ነስሕታ። ሕቶ
ስለምንታይ በዚ ሁሉ ተመስልኩም ንፍጡር ወዳ አዳም ተስሕቱ መልሲ ሰባት ምን ተኸፈልጡና ምክንያቱ ኣብ ምድርን እግዚአብሔር እንዳመስገኑ እንተዳ ተቀሚጦም ምስሞቱ ናይ ዘላለም መንግስተ ሰማያት ስለዝወርሱ ብዘይ ምቁራጽ ለይቲ ምስ መዓልቲ ብዝተፈላለየ ተምሳላት ክሳዕ መወዳእታ ዓለም ክነስሕቶም ነበር ሕቶ ንወዲ ሰብ ከም ዝተመስልኩም ከም ተስሕቱ ዝፈልጥ ፍጡር ኣሎ ዶ መልሲ ዝፈልጡና ኣለዉ ዘይፈልጡና ኣለዉ እቶም ዝፈልጡና ፍርሃት እግዚአብሔር ዘለዎም በቅንዕና ዝመላለሱ ናብ ኣበንስሆም ካህን ከይዶም ኩሉ ሓጢያቶምን በደሎም ነጊሮም ብንጽህና ናብ ቤተ ክርስቲያን ቀሪቦም ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ስጉእ እንደምን ዝቕበሉ ይፈልጡና እዮም ከሎ ገና ናብ ኣቶም ከይቀረብና ብጨናና ይፈልጡና እዮም ምክንያቱ ንሕና ረሳሓቲና ኣብ ሓጢያት ዝረስሐ ሰብነት ድማ ንሓድር እቶም ዘይፈልጡና ግና ነዚ ክንገልጾ ጸናሕና ዘየማልኡ ካብ ፍቃድ እግዚአብሔር ወፂኦም ብፍልጠቶምን ሃብቶምን ክነብሩ ዝደልዩ ብስስእቲ ዓለም ተዋሒጦም ፍርሃት እግዚአብሔር ዘይብሎም በሐሳብ ዓለም ተዋጢሮም ዝነብሩ ሰባት መን ምዃንና ፈጺሞም ከለሊና ይክእሉን እዮም ሕቶ ንመነኮሳት ፈለስቲ ከመይ ጌርኩም ኢኹም ትፍትንዎም መልሲ ካብ ኩሉ ፍጥረት ደቂ ኣዳም እቲ ዝበርታዕን ዝኸበደን ውግእን ባእስን ምስ ባሕታውያንን መነኮሳትን እዩ ምክንያቱ ነታናትና ዝነበረት ክብሪ ስለ ዝሕደጉና ነዚያቶም ክነውድቖም ከለና መጀመርታ ብንብዓት ክጽልዩ ጸሎት ከም ዘብዝሑ ስግደት ከም ዝሰግዱ ርህራሄ ከም ዝህልዎም ኩሉ ትእዛዝ ኣምላኽ ከም ዝፍጽሙ ንገብር እሞ ጽንሕ ኢልና ድሕሪ ቁሩብ ግዜ ትህኪት ኣምፂና ነቲ ውዑይ ፍቕሪ ኣምላኽ ከም ዝዘሕል ንገብሮ ናይ ዓለም ሓሳብ ንዘርኣሎም ካብ ኣብ ገዳም መቕማጥ ኣብ ከተማታት ንኽነብሩ ነፍትዎም ከም እኒ አብርሃም ብቓል ኪዳን ዝጸደቑ ነዘኻኽሮም ከምኡውን ኣብ ልቦም ጽልኢ ቂም ፍቕሪ ሽመት ፍቕሪ ገንዘብን ወርቅን ንሕድረሎም ሕሜት ንኽፍጽሙ ነተጋግሆም ኣብ ልዕሊ መምህራኖም ወይ ሓለፍቶም ብዝተፈላለየ ተንኰል ከም ዝለዓዓሉ ማለት ብኽስን ነገርን ምስ ደቂ ማሕበሮም ተጻልዮም ፈቆዶ ከተማታትን ዓድታትን ከም ዝዞሩ ንገብሮም ኣብ ውሽጢ ሕልኖም ፍቕሪ ደቂ ኣንስትዮን ተክል ፍቕሪ ውላድ ብፍቕሪ ቤተሰቦም ከም ዝቃጸሉ ናብታ ዝሓደግዎ ዓለም ከም ዝምለሱ ንገብሮም ፍቕሪ ጥዑማት መባልዕን መስተን ክዳውንትን ሽልማትን ንሕድረሎም ነቶም ብመርዓ ዝጸደቑ ነቢያትን ሐዋርያትን ሰማዕታትን ነዘኻኽሮም ብድምፂ ኣራዊት ብግርማ ለይቲ ብቁርን ፀሓይን ከመይሎም ዕድሜኦም ሙሉእ ከም ዘሕልፍዎ ንሕስቦም እሞ ተስፋ ቆሪጾም ከም ዝጭነቑ ንገብሮም ብሕልምን ብምትሓትን ነፈራርሖም ኣብ ቅድሚኦም ኣራዊት መሮር ተራኽቦ ክገብሩ ከለዉ ነርእዮም ብፍትወቱን ክሳብ ዝወድቁ ንገብሮም ከይንስሑ ኸኣ ጽንዓትን ጭካንን ትዕቢትን ትምክሕትን ሕማቕ ፍርሕን ኣሕዲርና ንዓይነ ልቦናኦም ነዕውሮም ጸሎት እንተጸለዩ ነቲ ጸሎት ብታህዋኽ ብዘይ ምስትምቓር ከይተረድኦም ከም ጽልዩ ኣብ መንጎ ጸሎት እቲ ውፅእ ከም ዝብሉ እንተጸለዩውን ብዘይ ፍርሓት ኣብ ቤተ ክርስቲያን ደው ምባል ገዲፎም ኮፍ ከም ዝብሉ ወንርእስዮም የግደምድሙ ኣጋሪሆሙ ኣብ ግዜ ጸሎት የእጋሮም ከም ዝሓልኩ ንገብሮም ኣብ ውሽጢ ቤተ ክርስቲያን የማንን ጸጋምን ነመላልሶም ኣብ ልቦም ኣቲና ውፃእ ውፃእ ነብሎም ከምዚ ስለ ዝገብሩ ኸኣ መላእኽቲ ይጸልዎምን ይፍንፍኖምን ሽዑ ንሕና ኣብ ቁፅፅርና ንኽንእትዎም ጥጡሕ ቦታ ንረክብ ከምኡውን ካህናትን ዲያቆናትን ብድፍረትን ብትዕቢትን ናብ ቤት መቕደስ ኣትዮም መስቂምን በቐልን ጽልእን ባእስን ክርክርን ህልኽን ኣብ ልቦም ይሕዲሮም ብዘይ ፍርሓት ስጉእ እንደምን ከም ዝቕበሉ ንገብር ከምኡውን እቲ ዲያቆን ይኹን እቲ ካህን ነቲ ንባብ ወይ እውን ነቲ ዜማ እንተፀይቕዎ ከም ዘላግጹልን ከም ዝነዕቕዎን ንገብር ክጽልዩ ከለዉ ንምዕራብ ናባይ ገጾም ከም ዝጽልዩ ገበር መስተ ኣብዚሖም ኣብ ቅድሚ ሰባት ሕማቕ ኣርኣያ ከም ዝኾኑ ገብሮም እቶም ንዓኦም ዝረኣዩ ድማ ንሃይማኖቶምን ነቶም መራሕቶምን ከም ዝነዕቑ ንገብሮም ንመጽሓፍትን ጸሓፍቶምን ከም ዝጸርፎም ኣነ ኸኣ በቲ ዝኣምንዎ መጽሓፍ ክጸርፎም ምስ ዝሰምዕ ኣዝዩ ደስ ይብለኒ ኣብ ናቢብ ነዚ ምስ ሰምዑ መሪር ብኽያት በኸዩ ሰይጣንካ ስለምንታይ ትበክን ትሓዝን ኣለኻ እዞም ኩሎም ዲያቆናትን ካህናትን መነኮሳትን ጳጳሳትን ከመኻ ኣይኮኑን እምበኣርከስ ክትበክን ክትሓዝንን እንተደሊኻ ምእንቲቶም ብዳሕራይ ዘበን ዝውለዱ ደቂ ኣዳም ብኸ ስለ ነገስታት ብኸ ምእንቲ ጳጳሳት ብኸ ምእንቲ መነኮሳት ብኸ ምእንቲ ካህናት ብኸ ምእንቲ ዲያቆናት ብኸ ምእንቲ ኣቦታትን ኣዴታትን ብኸ ምእንቲ መናእሰያት ኣዋልድን ብዘይ ሕጊ ድንግልኖም ንዝሙት ዝሸጡ ብኸ ነዚኣቶም ኩሎም ብዝመጽእ ዘበናት ኣብ ትሕቲ መርገጽ እግረይ ናይ ሓጢኣት ከስግዶም እየ ፍቓደይ ክፍጽሙ ብዝመራሕክዎም ክኸዱ ረሃጾም ንዓይ ከም ዝገብሩ ብኽያቶምን ኣውያቶምን ስለ ርእሶም ዘይኮነስ ስለቶም ብሞት ዝሓልፉ ኣሕዋቶምን ኣዝማዶምን ጥቕሚ ዘይብሉ ብንብዓትን ሓዘንን ልቦም ከም ዝሓርር ክገብር እየ ኩሉ ኣምላኽ ዝገብረሎም ካብ ዓይኖም ሰዊረ ብልምዲ ከም ዝነብሩ ኮይኑ ከርእዮም እየ
يعرفتين فتوتين كجبرمي سلزي كدعنون كاب حتيات كملسون سلزي أتوم تألي سلزي أتوم سجد سلزي أتوم توم سلزي أتوم تمهلل إلو اتفتانو زربو مسودة أبونا أبيب بخياتو من نبعاتو كاب قدما يدحرا يقددا سبحات لإجزابهر ولا ولاديتو دنقل مريم ولا مسكلو كبور بخفلي سنة صحف دبر مريم باعت مريم طولوز تدالو حق إنياك على مللس مسفتاني قد لابنا أبيب محبر باعت مريم سلست مسكرم شحن شعت 296 عامة مهرات نباب بحونا رداي قبر سلاسي